መላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለ ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ። ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። እንቋዕ ከኣ ንዝኽሪ መበል 32 ዓመት መስተንክራዊ ስርሒት ፈንቅል ኣብቅዓና እናበልና፣ ሎሚ ካልኣይ ክፋል ናይቲ ዝሓለፈ እዋን ዝጀመርናዮ፣ ኣብቲ ፍጻሜ ምስ ዝተሳተፉ ተጋደልቲ ቀዳማይ ክፋል ኣቕሪብና ኔርና። ኣብዚ ኣብ መዓስከር ደንደን ተራኺብና። ሎሚ ካልኣይ ክፋል ከነስዕብ ምዃንና ቃል ብምእታው ኢና ተፈላሊና ኔርና። ከም ቆጸርኦም ከኣ እዞም ክቡራት ተጋደልቲ ኣሕዋትና ኣብ ሰዓቶም ተረኺቦም ኣለዉ። እሞ ሎሚ እውን እንቋዕ ደሓን መጻኹም። ሕራይ፣ ንምዝኽኻር ዝሓለፈ እዋን ዝኽርታቶም ኣካፊሎምና ዝነበሩ ተጋዳላይ የማነ ተኽለ በራኺ ወዲ ማይ ዓይኒ፣ እያሱ ለምለም ወዲ ለምለም፣ ተጋዳላይ ክብረኣብ ጀናይ ወዲ ጀናይ፣ ተጋዳላይ ወልደሚካኤል ተኽለጊዮርጊስ፣ ተብተብ ማለት እዩ፣ ከምኡውን ተጋዳላይ ቴድሮስ ተኽለ ባሕርያ እዮም። እንቋዕ ደሓን መጻኹም ንብል፣ ክብረት ይሃበልና። ንሎሚ ንኻልኣይ መዓልቲ ተራኺብና ኣሎና እሞ ክንቅጽሎ ኢና። ብኣኻ ክጅመር የማነ ወዲ ማይ ዓይኒ፣ እዚ መጥቃዕቲ እዚ ንስኻትኩም ከኣ ከም ተሳተፍቲ ናይቲ መጥቃዕቲ መጠን ኣብ ኣእምሮኹም እንታይ ነይሩ? ተበጊስኩም ኣለኹም፣ መጥቃዕቲ እውን ይካየድ ኣሎ ድሮ ተጀሚሩ። ወዲ ማይ ዓይኒ፣ እስከ ብናይ ውልቅኻ ናትካ። እቲ ስርዓትሲ ካብ 88 ናደው ምስ ፈረሰሲ፣ እወ። እቲ ጭራ ናይ ናጽነትሲ ብሩህ እዩ፣ ፍሉጥ እዩ ነይሩ። እወ። ተረዲኻኒ? እወ። ሕጂ እዚ ናይ ባጽዕ መጥቃዕቲ ከኣ ኣነ ብውልቀይ እንድሕር ክዛረብ ከ፣ ኣነ ባጽዕሲ ይረግጻ ዶ ኸውን ኣይረግጻን፣ ኣብ መገዲ ዶ ተርፍ ኸውን ወይስ ይኣቱ ዝብል ብውልቀይ እምበሪ፣ እወ። እቲ ዓወት ከም ዝመጽእ ግድን እዩ፣ ዘጠራጥር ጉዳይ የብሉን። ግን ኣነን ብውልቀይ ምስዞም ብጾተይ ዶ እዛ ጋንታይ ዶ ኩላህና ንኣቱ ንኸውን እብል፣ ወይ ከኣ ኣነ ዶ ተርፍ እዚኦም ከ ይኣትዉ ኾኑ ኢለ ኢኻ ክትጠራጠር ትኽእል እምበር፣ እቲ ዓወት 100 ካብ 100 ከም ምዃኑ ዋላ ሓንቲ ዘጠራጥር ጉዳይ ኣይነበሮን ማለት እዩ። ከምቲ ቅድሚኡ ዝበልናዮ ክትከፍል ኢኻ። እወ። ክንከፍል ኢና። ዝተኸፈለ ተኸፊሉ ግን እቲ ዓወት ክመጽእ ምዃኑ ከኣ ግድን እዩ። ኲናት ናቱ ባህሪ ስለ ዘለዎ። ንኲናት ዝመርጽ ፍጡር ኣሎ ኣብ ዓለም ኢለ ኣይሓስብን እየ። ተገዲድካ ትኣትዎ፣ ምስ ተረገጽካ ትኣትዎ፣ መሰልካ ምስ ተጋህስካ ትኣትዎ፣ መንነትካ ምስ ተጋህስካ ትኣትዎ እንተደይ ኮይኑ። እቲ ሕጂ እንታይ ንምባል እየ መሲልካ፣ እቲ ኲናት ከኣ ናቱ ባህሪ ኣለዎ። ኲናት ሰባት ይወስድ፣ ኩሉ ነገር ይረኣየካ። ሓደ መምህርካ ዝነበረ ካብ ካልእ ቀይሩ ኣብ ካልእ ዘብጽሓካ ዝነበረሲ ብሓንቲ መራት ባዴላ ገይሮም ክደፍንዎ ከለውሲ፣ እቲ በሊሕ ወርቃዊ ሓንጎልሲ ይስምዓካ። እቲ ዓወት ግን ብናተይ ውልቂ ክኽፈል ምዃኑ እፈልጥ እየ። እቲ ዓወት ክመጽእ ምዃኑ ከኣ እፈልጥ ነይረ። ኣነ ከም ውልቀይ ማለት እዩ። ግድን እዩ ነይሩ። መሰረቱ ወዲ ሰብ ራእይ እንድሕር ኣለዎ፣ ዕላማ እንተለዎ፣ ነቲ ዕላማ እንድሕር ኣሚንሉ፣ ኩሉ ነገር ንክገብር ዘጸግሞ ነገር የለን። ስለዚ ንሕና ከኣ ናይ ዕላማ ሰባት ስለ ዝነበርና፣ ራእይ ስለ ዝነበረና፣ ነቲ ንኸዶ ዝነበርና ጉዕዞ ወይ ነቲ ናይ ስርሒት ፈንቅል ምዕዋትን ዘይምዕዋትን ዝብል 100 ካብ 100 ሙሉእ ብሙሉእ ርግጸኛታት ነይርና። ስለዚ ዘጠራጥር ነገር ኣይነበረን። ምኽንያቱ ንመስዋእቲ ህይወትካ ንሃገርካን ንህዝብኻን ድልውቲ እንድሕር ጌርካያ ኩሉ ነገር ከጸግም እዩ ዝብል እምነት ኣይነበረን። ብቁጠባ ይኹን፣ ብወታደራዊ ዓቕሚ ይኹን፣ ብዲፕሎማሲ ይኹን ብኹሉ እንትንኡ ዝመዛዘን ሓይሊ ኣይነበረን። እቲ ቀንዲ ነገር ግን ንሕና ንመሬትና ኢና ንቃለስ ዘለና። ንሃገርና ንህዝብና ኢና ንቃለስ ዘለና። ንሳቶም ባዕዳውያን ገዛእቲ እዮም። ንሕና ሰብ ዕላማ ኢና። እቲ መስዋእቲ ኸኣ ቅዱስ መስዋእቲ እዩ ንመሬትካን ንህዝብኻን። ነባሪ ሰብ የለን። ኩሉ ተወሊዱ ይመውት እዩ። ንዕላማ ክትስዋእ፣ ንሃገርካ ክትስዋእ፣ ንህዝብኻ ክትውፈ ግን እቲ ዝበለጸ ነገር እዩ። ስለዚ ኣብዚ ዕላማ እዚ ንሕና ሙሉእ እምነት ስለ ዝገበርና፣ ህይወትና ንምውፋይ ከዓ ድሉዋት ስለ ዝነበርና፣ ባጽዕ ንምሓዝ ሕጂ ኣብ ምጥርጣር ኣየእተናዮን ማለት እዩ። ስለዚ ምስ ኩሉ እንትንኡ ዝኣመነ ሰብ ኩሉ ክገብር ከም ዝኽእል ርጉጽ ስለ ዝኾነ፣ ንሕና ከዓ ንሃገርናን ንህዝብናን ክንስዋእ ኣሚንና ስለ ዝተበገስና፣ ኩሉ ነገር ብዓወት ክዛዘም ተኻኢሉ ማለት እዩ። ዝኾነ ዓማጺ ሲ እሶም ዕሽነት ኣለዎም። ሕማቕ ንሓቂ ኢትዮጵያ ክትሪኦም ከለኻ ብዝሒ ኣጽዋር ንሰሜን ድርዩ። ዝኾነ ዓማጺ ግን ክነብር ከም ዘይኽእል ክሰዓር ከም ዝኾነ ፍሉጥ እዩ። ዝኾነ ንፈልጦ ኢና ክንደይ ትግፍዕ ስለ ዝረኣናዮ። ሕጂስ ክንዕወት ከም ዝኾናስ ንሕና ንረኣዮ ኣይንረኣዮ እቲ ዓወት ኣባና ከም ዝኾነስ ርዱእ እዩ ነይሩ። ባሕረኛ ኢኻ፣ እቲ ኣባል ሓይሊ ባሕርያ እውን ስለ ዝነበርካ፣ ከመይ ነይሩ ኣብቲ እዋን እቲ ኣእምሮኻ? ቀሊል ነገር ኣይኮነን። ሰብ ቀላይ ጥራይ ክርኢ እውን ዝርዕድ ኣሎ። ዘመናውያን መራኽብ ናይ ኲናት ዘለዎ ጸላኢ ብኣጋር ይኹን ብባሕሪ ብኹሉ ብኣየር ከይተረፈ፣ እስኻ ኣብ ባሕሪ ኣለኻ ኣብቲ እዋን እቲ። ከመይ ነይሩ ኣእምሮኻ? ክሳዕ ክንደይ ነይሩ መጥቃዕቲ ፈንቅልሲ ክዕወት እዩ ዝብል እሞ ካብ ዝሓጸረ እዋን? ብውልቀይ ክሪኦ ከለኹ እኳ ግደፎ እሞ እቲ ምብሳልን ዘይምብሳልን ኣብ ብጻሕ ሳላ ህዝባዊ ግንባር ማለት እዩ። ብውልቀይ ክሪኦ ከለኹ ስርሒት ፈንቅል ንዓይ እንታይ ይስምዓኒ? ክዕወትን ዘይዕወትን ካልእ መንገዲ እዩ። ግን እታ ዝያዳ ሕድሪ ስውኣት ዘይምዕባር እያ ነይራ እታ ምስጢር። ሕድሪ ስውኣትና ንኸይዓብር ክሪኦን ዘይሪኦን ኣይኮነን እቲ ኲናት። ሕድሪ ስውኣትና ንኸይዓብር ንዓ ከም መብጽዓ ወሲድካ ንህዝብኻ ኣኽቢርካ ንዕላማኻ ምውፋይ እያ ነይራ። እታ ኣነ ኮይና ትስምዓኒ። እቲ ስርሒት ነካይዶ ነበርና ሲ ብዙሓት ይኽፈሉ እንድዮም። መን ተሰዊኡ፣ ወዲ መን ተሰዊኡ ትፈልጥ ኢኻ። ካብ ክቱር ምልምማድ ተኣህዱታት ግን እስምዓካ፣ እታ ሕድሪ ስውኣት እንድዮም ክቡራት ኣብዛ ሃገር፣ ሕድሮም ንኽኸብር ግን ንስኻ እትገብሮ፣ እትሰርሖ ዓጸፌታ ምዕያይ። ብህይወትካ ከለኻ ከም ስዉእ ነብስኻ ቆጺርካ ተስፋ ከይቆረጽካ ሞራል ምሃብ። እዚ እዩ ነይሩ እቲ ዕላማ። ኣጽዋርካ ሓደ ደይ ምርባሽ፣ ኣብ መስመር ተኹሲ ተለኻ ምርባሽ ወጊድ ኢልካ እቲ ትትኩሶ ዓረራት ኣብ ዕላማ ምውዳቕ ሓደ ከም ቀንዲ ናጽነት ንክትመጽእ ኣበርቲዐ እሰርሕ ነይረ። ንኽሪኦ እውን ኣይበሃግክዎን። ካልኦት ንኽርእይዎ ግን እብህግ ነይረ። እምበር ናጽነት መጽየ ኣይብልን። ናጽነት ክሳብ ዝመጽእ ግን ኣብ ድኾትኩ ከይደ ግን ንኤርትራ ኣብ ጎና ኣለኹ ኢለ ካብቶም ዝምሕሉ፣ እቲ መሓላ ከኣ ካብቶም ገዳይም ተጋደልቲ ዝወረስክዎ ውርሻ እዩ። ገባእ ዝብለሉ መንገዲ ኣጽዋር በርቲዐኒ እምበር፣ እዚ እዋን፣ እቲ እዋን ነበረሲ፣ ውጉዝ ኣጽዋርሲ ንሚልዮናት ዓመት ተሓቋቒፎም ዝነበሩ ኣኻውሕ ድዋናቆር እዩ፣ ደሰንብድ እዩ ነይሩ። ነዚ ተጸሚሙ እዩ ሰብ ኣትይዎ። ንስለ ናጽነት፣ ንስለ ክብሪ። ሕራይ፣ መጥቃዕቲ ፈንቅል ወይ ናይ ባጽዕ ናጽነት ክመጽእ ድዩ ይመጽእ ንዝብል ሕቶ፣ ኣነ ምስቲ ኣብቲ ከባቢ ዝነበርናዮ ናይ 2 ዓመት ሙሉእ ማለት እዩ። ናይ 2 ዓመት ሙሉእ፣ ኧረ፣ ናይ 2 ዓመት ሙሉእ ምድላዋት ዝተገብረ ዓቕሚ ናህና ኣብ ሚዛን ናይ ጸላኢ ተደላዲሉ እዩ። ኣጽዋር ክህሉ ይኽእል እዩ። ንሕና ግን ተደላዲልና ኢና። ምኽንያቱ ኣጽዋርና ተዳልዩ፣ ዓቕሚ ኣጽዋርና ዓብዪ እዩ። ውግእ እንድሕር ተኸፊቱ ኸኣ ተመክሮ ናይ ቅድሚኡ ስለ ዘለና ናይ ምዕዋት እምበር ድሕሪት ክንምለስ ዝብል እምነት የለን። ምኽንያቱ ብፍላይ መስመር ጋሕቴላይ ምስ ተበትከ ኣባና ዝፈጠሮ ሞራል ኣብ ጸላኢ ዘምጽኦ ውድቀት ዓብዪ እዩ። እቲ ናይ ባጽዕ ሓደ ናቱ ታሪኽን ናቱ ስነዳን ኣለዎ። ኣብቲ ናይቲ ግንባር ዘሎ ኸኣ ውሑስ ግንባር፣ ንባጽዕ ዘውሓሰ ኸኣ ግንባር ከኣ ግንባር ጊንዳዕ እዩ። ስለዚ እቲ ናጽነት ጥራሕ ዘይኮነ እቲ ናይ ሓርነት ባጽዕ ካብ መበገሲ እዩ፣ ካብ መጽናዕቱ፣ ካብ መጀመርቱ እዩ። ካብ መጀመርቱ ኣካይዱ፣ ኣወዳድብኡ፣ ዓቕሚ ናይቲ ውድብ፣ ዓቕሚ ናይቲ ኣጽዋር ዓብዪ እዩ መጺኡ። ነዚ መጥቃዕቲ ክፍጽም ከሎ ኸኣ ታንኪ ምስ ሰብ ማዕረ ተሰሪዓ ክትከይድ ከላስ ዓቕሚ ኣለካ ማለት እዩ። ምስታ ታንኪ ክትከይድ ተኾንካ ሞራል ኣለካ። ሞራል ተሊኻ ዓወት ኣሎ። ዓወት ተሊኻ እቲ ናጽነት ውዱእ መፂኡ ኣሎ ማለት እዩ። ስለዚ ሕጂ መጥቃዕቲ ባፅዕ ውህሉል ናይቲ ዝሓለፈ ዓወታት ስለ ዝኾነ ባፅዕ ሓራ ክትወፅእ እያ ጥራሕ ዘይኮነስ ናፅነት ብዓባያስ መፅያ እያ። ስለዚ ሕጂ እቲ ካብቲ ሰረት ዝፀንሑ ምድላዋት ኣነ ብወገነይ ናይ ሓርነት ባፅዕን ናይቲ ግንባር ግዜ ናይ ግዜ ሕቶ ናይ ዋርሕ ወይ ናይ ሰሙናት በዚ ዘረባ ዘይኮነስ በዚ ዘካይደልካ ዘይተዘይኮይኑ ዋላ ሓንቲ ሽግር ዝበሃል ኣይነበረን። ናይ ምዕዋት ጥራሕ ኢኻ ነይሩ ሽዑ ምዕዋት እዩ። ቀርብ ስለ ዘሎ ሓረስታይ ኣቦኻ ዝመጻካ ተኽ ናብቲ ከባብስ እዋ ንሳሕል ተመሊሶም ክብለካ ተኽ ናይ ቀደምስ ነዚ ቅድሚት ኢኻ ክትከይድ ትኽእል። እቲ መሪሕነት በሎ እቲ ብዓብዪ እቲ ሰራዊት ህዝባዊ ግንባር ተጋዳላይ ከዓ ናጽነት ይረኣይ ስለ ዘሎ ውዱእ እዩ፣ ጽፉፍ እዩ ከዓ፣ ጽፉፍ ከዓ ተዓዊቱ ከዓ ክብሎ ዝኽእል ኣነ። ናባኻ እየ፣ የማነ ወዲ ማይ ዓይኒ። እስኪ ከመይ ቀጸለ ሽዑ? እቲ ኲናት ይቕጽል ኣሎ፣ እናሓየለ ኸይድ ኣሎ፣ ኣንፈት እውን እናሃበ ኸይድ ነይሩ ማለት እዩ። እስኪ ክሳዕ ሓርነት ባጽዕ እስኪ እንታይ ትዝክር? ሕጂ ንሕና ክዝክር ተኾይኑ እንታይ መስለካ ዮናስ፣ ብርጌድና፣ ብርጌድ 49 ስጋዕታ እንዳ በልባይዝ ኢና ኣቲና፣ እዚ ሓይሊ ባሕሪ ዝነበረሉ መዓስከር። ኣብኣ ናይ ምሸት ሓንቲ ለይቲ ሓዲርና። ደይተጋግየ፣ ምናልባት ምስ ግዜ ሓንቲ ለይትስ ሓዲርና ኢና ኣብኣ፣ ኣብታ ሓይሊ ባሕሪ ናብቲ ወደብ ገጽና ኮይንና ሓዲርና። ካብኡ ግን ንጽባሒቱ ናይ ምሸት ብህጹጽ ኢና ወጺና። ምኽንያቱ ጸላኢ ብግንባር ጊንዳዕ ብደንጎሎ ኣብ ጊንዳዕ ዝነበረ ኣሃዱ ናህና ደፊኦሞ መስለኒ ከም ዝርድኣኒ፣ ብህጹጽ ኢና እታ ብርጌድ ወጺና ንላዕላይ ደንጎሎ መጺና። ሽዑ ኣነ እንድዒ ሰብ ፍጡር ድዩ ከመይ እዩ ዝብል፣ ለይቲ ኢና መጺና ደንጎሎ ክንኣቱ ከለና ግመ እዩ፣ ዛዕዛዕታ እዩ፣ ጎቦ እዩ። እንደገና እቲ ድፍዓት ናተን ዝነበረ ኢና ኣቲና ንሕና እቲ ስቃጥላ ሓጨልጨል ዝብል ኣብ ጉድጓድ ገለመለ እንዳ፣ ቧዕ፣ ኣነ ዘይተረስኣኒ ሽዑ ሓደ ሲ ተወጊኡ ካባናስ ኢዱሲ ሓደ ካብ ኣታጥኦስ፣ ዋይ፣ ዕድለኛ ኢኻ እዚኣ ተወጊእኻ ምውጻእኻ እስኻ። ኣብዚኣ ደኣ ወይ ቀልጢፍካ ክትካረጅ ኣለካ እምበር፣ ምኽንያቱ እቲ ጥይት ናበይ ዝሃርም፣ በየን እዩ ዝወድቕ፣ በየን እየን ዘለዋ ኣንፈተን፣ መን እዩ ኣይትፈልጥን ኢኻ ኣብኡ ክንኣቱ ከለና ንሕና። እቲ ዝገደደ ምርብራብ ናይ ባጽዕ መሓዝ፣ ንባጽዕ ክንግስግስ ከለና፣ ንሓቂ ዘረባ እዛ ናይ ድግድግታ ንግሆ ምስ ቆረጽና፣ ዳርጋ ከም ምጉያይካ ጽርግያ ጽርግያ ከይድና እንተበልኩኻ ኣይምሓሰን። ከምዚ ናይ ተብተብ ክብሎ ጸኒሐ ዓንተቦይሲ ማዕረ ማዕረ ታንክታት ኢና ትኸይድ ነይራ። ተጋዳላይ ገለ ኤስ ወረግ ኣብ ታንክታት ተሰቒላ ትኸይድ ነይራ። እቲ ሞራል ከኣ ነይሩ እዩ ንባዕሉ። ሕጂ እቲ ዓንተቦይ ድሓተትካና ክንዕወት ኢና ዝብል ነገር ዘምጻኻዮሲ ምስ ከምዝታት ምርኣይካሲ ጸሊም ጽርግያ ተሰቒልካ ታንኪ እንድሕር ትኸይድ ኣለኻስ ከመይ ተዓዊትካ ወዲእካ ኣለኻ ማለት እዩ። እቲ ዝገደደ ግን፣ እቲ ዝገደደ ባጽዕ ንምሓዝ ዝገብሮ ዝነበረ ፈተነታት ሰራዊት ደርግን ባጽዕ ንምክልኻል ዝገብሮ ዝነበረ ህዝባዊ ግንባርን ዝተኸፍለ መስዋእቲ ማእለያ ዘይብሉ መስዋእቲ ተኸፊሉ ኣብኡ ተበልኩኻ ብደይ ቀልዓለም ክነግረካ። ሽዑ ብድሕሪኡ እዩ ንዓና መሪሩና ኣብ ምክልኻል። እቲ ንባጽዕ ክመልስ፣ ተጋዳላይ ከዓ ወይ ከፈልከት ክብል ኣብኣ ተረባሪብና ማለት እዩ። እታ ግንባር ጊንዳዕ ንዚ ዓመት ሙሉእ ነቕ ደይብል ኣሃዱና ካብ ግንባር፣ ካብ ትኽ ኢልና ንደንጎሎ ኢና መጺና። ኣብዚ ገሓያት ዝበሃል ቦታ ኣብኡ ብዙሕ መስዋእቲ ከፊልና። ኣረ ክንደይ ግዜ ተዓቂቦም ናይ ነዊሕ ገዳይም ዝነበሩ መራሕቲ ሓይልታት ተኸፊሎም። ካብኡ መሊስካ ከዓ ካልእ ግንባር ከፊቱ መሊሱ ከዓ በዚ ሰሜናዊ ባሕሪ መሊስና ከዓ ናብኡ ከድና። መዓልታዊ ኲናት ነይሩ ተበልኩኻ ብዘይ ምግናን። ኣነ ዋላ ሕጂ ኣብዚ ህልዋት ክህልዉ እዮም፣ ዘየለዉ ከዓ ክህልዉ እንድዮም። መዓልታዊ፣ መዓልታዊስ ኲናት ኣሎ። ንግሆ ብድድ ኢልካስ ኲናት እዩ። ብገለ መጺኻስ ኲናት። በዚኣ ክትዋጋእ ጸናሕ፣ በዚ መጺኡ ክወፍር። በቃ ንዓ ንባጽዕ ንምምላስ ዘይፈተሻ ሽንጭሮ ዘይዓለበታ እምኒ ቡምባ ኣላ ተበልካኒ፣ ኣብዚ ግንባር ጊንዳዕ ሓሶት እዩ። ብዘይ ምግናን እየ ዝብለካ ዘለኹ። ብኡ ከምዚ ዝብለካ ዘለኹ፣ ኣብኡ እንዳተኸላኸልና፣ እንዳተኸላኸልና፣ በቃ ብዘይ ዕረፍቲ ኣብ መወዳእታ ኣነ ዘለኹ ኣሃዱ ማለት እዩ። ኣብዛ ኩበይ ዝበሃል ናብዚ ከዓ መሊስና ንበዓል ዓዲ ሮሶ ጎቦታት ደሎ መፂና ከዓ ኣብኡ ቁሩብ እንድዒ ኣብኡ ቁሩብ ኣስተንፊስና ኮይኑ ይስምዓና። ኣነ ማለት ቀዋሚ ድፋዕ ጌርና ነርና። ቁሩብ ደስ ግን እቲ ክብለካ ካብ ሞርታር ድዩ ካብ ቡምባ ድዩ ካብ ዶሽካ ድዩ ዕረፍቲ ይነበሮም። ግንባር ጊንዳዕ ስጋዕ ናፅነት ተበልኳ ምግናን ዶ ይብሉ እዩ። መዓልታዊ ትኸፍል ሰብ፣ መዓልታዊ ትከላኸል፣ ኩሉ ከቢድ እዩ ነይሩ። ምርብራብ ናይ ጊንዳዕ በቃ ካብኣ እንተፀዲፍካ ሲ ኢልካ ኣብኡ ክርስዖ ዘይክእል ዘይርስዖ ኣነ እዚ እቲ ህዝቢ ኤርትራ ሽዑ ከዓ ኣሎ ዝበሃል መንእሰይ ዋላ ካብ ከተማ ኹን ዋላ ካብ ገጠር ኹን ከም ማይ እዩ ፈሲሱ። ትዕልም ኣቢሎም እቱ ኢሎም ዝስውኡ ነይሮም። ናይ 90 ንብሎም ነበርና ተጋደልቲ መሊሶም ነቲ ሓዊ ሓዊ ዝነበረ መንእሰይ ሲ መሊሱ ካብኡ ዝገደደ ነበልባል እዩ ከዓ ተኪእዎ ሽዑ። ተረዲእኻን? ጌና ትውዛዕ ኣቢሎም እቱ ኢሎም ስውኡ ነይሮም። ንኩናት ሲ ተመክሮ የድልየካ፣ ገለ የድልየካ። እንድዒ ናይ እዚ ህዝቢ እዚ ክስታይ ከምቲ ድበልካዮ ግን ድሌት በቃ ድሌት ነይሩ። ድሌት ስለ ዝነበረ ዕላማ እዩ። ዋላ ሓንቲ። መዓስ ኣተኻ ባፅዕ? መጀመርያ ባፅዕ ርግፅ ምስ ኣበልካ እንታይ ተሰሚዑካ? ባፅዕ ቅድሚኡ ይፈልጣ ነይረ እንዲ። እወ፣ ኣብቲ ኩናት ግን ደጎሊ ኣብቲ ጫፍ ሓዲርና ካብ እዚ ኩናት ምስ ተኸደሲ ፅርግያ ፀሊም ፅርግያ ምስ ኣተናስ ኣብዚ በዓል ደጎሊ ኢና ሓዲርና። እወ። ፅርግያ ሒዝና በቃ ፅርግያ ከይድና ደጎላ ሓዲርና ንፅባሕ ሒዙ ቀትሪ በዚ ዕዳጋ ጌርና ብእንዳ ሚካኤል ጌርና ብግራር ጌርና ኣብቲ ሓይሊ ባሕሪ መደበር ሓይሊ ባሕሪ ኣቲና ማለት እዩ። ሕጂ ኣብኡ ሓዲርና ንፅባሒቱ ከዓ ተመሊስና። ሕጂ ከምቲ ዝተባህለ ብርጌድና ናይ ባፅዕ ኩነታት ኣይወዳእናዮን። እወ። ነቫል ቤዝን ግራር ምስ ተታሕዘ ዝነበረ ፀላኢ ከዓ ኣብ ውሽጢ ባፅዕ ምስ ተኣከበ ናይ ጊንዳዕ ኩነታት ስለ ዝነበረ ኣታካ ንጊንዳዕ ኢና ተበጊስና። መጀመርያ ክንኣቱ ከለና ባፅዕ ግን ትኺልና ከምዚ ዝተባህለ ናይ ድግድግታ ወዲእና ማየጣል ደጎል ጌርና ኢና ባፅዕ ኣቲና። ባፅዕ ኣቱ ክንብል ከለና ባፅዕ ብኩሉ እዩ ሓዊ ዝዘንባ ነይሩ ሽዑ። ብመሬት ኣጋር ሰራዊት ማካናይዝድ ሓዊ ይተፍእ ነይሩ። ብሰማይ ነፈርቲ ነይረን ሓዊ ተፍእ ነይሩ። ብባሕሪ ናይ መራክብ ተተኳሲ ሓዊ ተፍእ ነይሩ። እዚ ኩሉ ዝመፅእ ዝነበረ እሳተ ጎመራ ሰብ እዩ ዝወስድ ነይሩ። ብዙሕ ዋጋ ከዓ ኣብኡ ተኸፊሉ እዩ። ስለዚ ንሕና ከምቲ ዝተባህለ ውሽጢ ነቫል ቤዝ ኣቲና ንሕና ማለት እዩ ሓዲርና ሓንቲ ለይቲ ንፅባሒቱ ብግንባር ጊንዳዕ ብርቱዕ ምርብራብ ስለ ዝነበረ ንግንባር ጊንዳዕ ያላ ተበገሱ ተባሂልና ግንባር ጊንዳዕ መፂና ማለት እዩ። ኣብ ግንባር ጊንዳዕ ብርቱዕ ምርብራብ ነይሩ፣ ብርቱዕ ኩናት ነይሩ። ብዙሕ ዋጋ ተኸፊሉ ኣብኡ እውን። መጨረሻ ግን ፀላኢ ባፅዕ ንምምላስ ቀፃሊ ፈተነታት ይገብር ነይሩ። ተጋዳላይ ግን ካብቲ ዘለዎ ፈልከት ክብል ኣይከኣለን። ኣብ ባፅዕ ምናልባት ኣብ ግንባር ጊንዳዕ ምናልባት ተስፋ ስለ ዝቆረፀ ሽዑ ንሽዑ ካብ ርእሲ ዓዲ ንፍሸይ ምራራ ዝዝርጋሕ ከዓ ሓድሽ ግንባር ብኡ ጌርካ ቆሪፅካ ንጋሕቴላይ፣ ካብ ጋሕቴላይ ከዓ ንባፅዕ ንምሓዝ ማለት እዩ። እወ። ሓድሽ ግንባር ተኸፊቱ ማለት እዩ። ኣታካ ፀላኢ ከምዚ ሓድሽ ግንባር ከፊትሎም ዝተባህለ ከዓ እንደገና ከዓ ካብ ግንባር ጊንዳዕ ኣታካ ኢና ወፂና ሽዑ። ያላ ተበገሱ ተባሂልና ናብዚ ሓድሽ ግንባር፣ ግንባር ርእሲ ዓዲ ፍሸይ ምራራ ናብኡ ከድና ማለት እዩ። እወ። ኣብኡ ከዓ ልክዕ ከምዚ ወዲ ማይ ዓይነ ክብሎ ዝፀንሐ መዓልታዊ እቲ ኩናት መዓልታዊ እዩ። ሕጂ እቲ ክብደቱ ምስቲ ናይ በዓል ጊንዳዕ ይኹን ናይ ባፅዕ እኳ ዝመሳሰል ተደይኮነ፣ እቲ ኩናት ግን መዓልታዊ ንግሆ ንግሆ ኣሎ። ሕጂ ንግሆ ንግሆ ቀፃሊ ኣሎ። ሕጂ ሽዑ ዝከረኒ ንሕና ኦፕሬተራት ነርና፣ ናይ ብርጌድ ኦፕሬተር ነይረ። ሕጂ እቲ ኩነታት ቀጻሊ ምስ ኮነ፣ ሕጂ ኣብቲ ቀጻሊ ኩነታት ከኣ መውጋእትን መስዋእትን ነይሩ ማለት እዩ። እቲ ዝነበረ ተጋዳላይ ከኣ ነቲ ዝነበረ ዋሕዲ ባዕሉ ንባዕሉ ተራቢሑ ነቲ ዝነበረ ቀጻሊ ካብ ጸላኢ ዝመጽእ ዝነበረ ኩነታት እንዳጸፍዐ መልሶ ነይሩ ማለት እዩ። ሕጂ ኣነ ኣብዚ ግዜ እዚ ሃሪመ ሰኪለ ከይደ ማለት እዩ። በዚ ናይ ዓንዲ ሕቖይ። ሕጂ ካብ ርእሲ ዓድኻ ንፖርት ሱዳን ማለት እዩ። ነዊሕ እዩ እቲ ጉዕዞ። ጉዕዞ ነዊሕ እዩ፣ ድኻም ኣሎ፣ ቃዛ ኣሎ። ጽርግያ ሕማቕ እዩ። መቸም ንኹሉ ተጻዊርና ሱዳን ኣቲና ማለት እዩ። ኣብ ሱዳን ዳርጋ ሓደ ዓመት ምስ ገበርና ናጽነት ኮይኑ። ናጽነት ስለ ዝኾነ ከዓ ካብ ሱዳን ከዓ ኣስመራ ኣቲና ማለት እዩ። ስምዒትካ ከመይ ነይሩ ባጽዕ እቱ ምስ በልካ? እዋ፣ ባጽዕ ኣቲና፣ ባጽዕ ምስ ተታሕዘ ናይ ብሓቂ እቲ ዝተሓስበ ዕላማ ኣብ ዓወት ስለ ዝበጽሐ፣ በቲ ሓደ ወገን እቲ ዘጋጠመና መስዋእቲ ሓዘን ስምዓና፣ ብቐንዱ ግን እቲ ዕላማ ስለ ዝተዓወተ ከዓ ጽቡቕ ሓጎስ ተሰሚዕና። ቀጺልና ሰሊና ምስ ተቋጸርና፣ ኣነ እኳ ተሃሪመ፣ ሽዑ ኣብ ሕክምና ናይ ወርሒ ድየ ገለ ገይረ እየ። ኣበይ ኢኻ ተሃሪምካ? ኣብታ ቀጣን ስጋለት ኢደይ ተወጊኡ ነይሩ እዚኣ። ኣብታ ቀጣን ስጋለት? ኢደይ ተወጊኡ። እያ ነይራ እሳ። እዋ፣ ምርብራብ ነይሩ። ናይ ወርሒ ድያ ክልተ ወርሒ ምስ ነይረ፣ ብድሕሪኡ ጸላኢ ሓራ ምስ ኣውጸት፣ ምስ ወጸ ትባጽዕ ደብዳብ ነፈርቲ ገይሩ። ደብዳብ ምስ ካብታ ኢደይ ሒሻትኒ ስጋ ብስጋ ታሪማ ነይራ። ግንባር ግንዳዕ ከይደ። ሕጂ ኩበይ ነይሩ እቲ ምርብራብ። ንሕና ንግንዳዕ ክንሕዝ፣ እሰን ከኣ ንባጽዕ ክሕዛ። ኣብኡ ሕጂ ዳርጋ ብዙሕ ዋጋ ከፊልና። ኣነ ከማን ኣብ ኮበይ ርእሰይ ተሃሪመ። ኣብ ኮበይ ኣብኡ ተሃሪመ ንፖርት ሱዳን እምበር ስጋዕ ኮበይ ነይረ። ባጽዕ ሓራ ምስ ኮነት እሰን ነፈርቲ ገይረን ኣቢለና። ከም ዓይኒ ሓቂ ህይወት እንድያ። ቀሊል ኣይኮነን። ናጽነትሲ ቀሊል ኣይኮነን። ዋጋ ከፊላ እያ። ክንደይ ህይወት ኣጥፊኣ፣ ህይወትካ ኣምጺኣ። ህይወት ናይ ጸላእኻ ዓጽያ። ጎረሮ ናይ ጎረሮ፣ እዋ፣ ዓጽያ ንብል። ሓራ ክትከውን ከላ ባጽዕ ኣበይ ነይርካ ማለት እዩ? ባጽዕ ኣለኹ። ኣቲኻ ኣለኻ ባጽዕ? ኣትየ ኣለኹ፣ ኢደ ተወኪየ፣ እዋ፣ ኣብቲ ሕክምና ኣለኹ። ናይ ወርሒ ድያ ክልተ ወርሒ ስጋ ብስጋ ስለ ኑረት፣ ኣብኡ፣ ካብኡ ንግንዳዕ ምስ ኣበለትና፣ እማ ግንዳዕ ገጽና ኢልና ዳርጋ ጽሩይ ኣብ ሕክምና ኢና ከማን ንኮበይ ከድና። ኣብ ኮበይ ከኣ ርእሰይ ደጊምናኒ። ብናይ ርእሰይ ሕጂ ናይ ኣርባዕተ መሓውር ተሃሪመ ንፖርት ሱዳን ከድና። እሞ ባሕርያ፣ እስኪ ከመይ ቀጸለ ናታትኩም ከ እቲ መጥቃዕቲ? ክንደይ ኢኹም ጌርኩም ኣብ ባሕሪ? እቲ ምንቅስቃስኩም ከመይ ይመስል ነይሩ? ጠለባት ከድልየኩም እዩ፣ መግቢ፣ እንታይ ትገብሩ ነይርኩም? ኲናት ይኸይድ ኣሎ፣ ቅጽል ኣሎ። ንስኻትኩም ከኣ ኣባላት ባሕርያ ኢኹም ዘለኹም። ግርመካ፣ ሳልስቲ እንዲ ዶ ክኸውን ዘሎ እቲ ኲናት ካብ ዝጅመር? ዕረፍቲ የለን። ትወርዱ ዶ ነይርኩም ካብቲ ባሕሪ ትወጹ ዶ? እላ ወእላ ኣብ ማርሳ ጉልቡብ፣ ማርሳ እብራሂም ማለት እዩ ንመጽእ። እዚ ኸኣ ነዳዲ ጠያይት ንምምላእ ኣብኡ ነይርና፣ ኤምዳድ ገበርና፣ ግዜያዊ ተንቀሳቐሲ ኤምዳድ። ምስኡ እቲ ኲናት ክነውሕን ዘይነውሕን ንዑ ንምድላው ተገብረ ነገር ዚል ነይራ፣ ሓንቲ ዚል ተባላሸወ፣ ዓቢ ቦጥ ኣብ ሕጻ ተቐብረ ነይሩ። እቲ ኲናት ንኽቕጽል ኢኻ ትጽበዮ። ሰለስተ መዓልቲ ዝወስድ ኣይመስለና። ንሕና ሕጂ ነዊሕ ምድላው ተገይሩ፣ ስነ ኣእምሮኣዊ ምድላው ናይ ህይወትና ኣዳሊና ኢና። እቲ ኲናት ክኸብድ ምዃኑ ንፈልጥ ነርና። ሰለስተ መዓልቲ ከኣ ኣነ ውሕዳት ወልዑ ነይሮም ይኾኑ። ጸባ በጽቢጾም ቁርቶ ይሰትዩ። ትኽ ኢልካ ንጎሆታ ኣብ ኲናት ሓዲርካ ኣብታ ዘበናውያን መራኽብ ክትደራገም ሓዲርካ ትኽ ኢልካ እንታይ ኢኻ ተቐድም? ትቕድማ ነገር ብረትካ ክትውልወል። ብረትካ ኣይጻወርኒ። ምስ ነበረ ማዕበል ስቲል ክትኮስ ጸኒሑ ማይ ምስ ገጨቦ ማዕበል ጣርሻ ምስ ገጨቦ እንታይ ክኸውን? ናይ ምሓዝ ተኽእሎ፣ ናይ ምጭዋም ተኽእሎ ኣለዎ እቲ ብረት። ንዚኣ ኢኻ ትቀዳደም ሕጂ። ቀዳምነት ንዚአን ኢኻ ትጎይ። ናብ እኽላ ኣይተኸይድና። ኣይተርክበላን ኢኻ። ንዐን ወልዊልካ ገለመለ ተጠንቂቕካ ድሕሪኡ ሰዓት ተርክበካ ጸሓይ ዕርብ ክትብል ከላ ጸሓይ ክትዓርብ ኢኻ ትምነ። እቲ ምንታይ? ኣብ መሬት ዘለዉ ብጾትና ከይጉድዑ። ካልእ ሓንቲ የብልናን ዕማም። ንሶም ከይጉድዑና ጥራይ። ኩሉ ግዜ ከም እዞም ኣባላት ናቶም ሓለፍቶም ቀዳሞት ነበሩ ተጋደልቲ ድብሉ ሰሊና ክሳብ ክንደይ ሃስያ ከም ዝገደፈት ተርእየካ፣ ንሳ ንኸይድገም ድግበር እዩ። ኣብዚ ንገብር ነርና እምበር ኣብ ባሕሪ ሕማቕ ንጎርጉሱም ክንቅነት ከለና ንርእስ ምድሪ እንዳ ባልበይ ዝተረፈሉ ሰዓት ዝከረኒ ብርቱዕ ኲናት ነይሩ። ንፋስ ከዓ ቀይሩ ካብ ደቡብ ንሰሜን ድሕዘን ኣጋጣሚ ዝገርመካ ሞት ኣዝዩ ጋዕጋዕ ምዃኑ መሰንበዲ ምዃኑ ሞት ኣብ ባሕሪ ክንዋጋእ ክንከይድ ከለና ማዕረ ፈጣናትና ክግልበጣ ደልያ ሬሳታት ተኾሚሩ እቲ ገማግም ባሕሪ ንውሽጢ ባሕሪ ደውፆም ነይሩ። ሕጂ እንታይ ከፍኣካ በቲ መራኽብ ኢኻ ትደራገም ዘለኻ ሓደ ከዓ ዋርድያ ክትገብር ኢኻ። ሓሙሽተ ሽዱሽተ ኣባላት ዘለዉ እታ ፈጣን ኣብ ሓንቲ ፈጣን ሓደ ዋርድያ ይኾን ሬሳ ረኣየልና ትብል። እቲ ሬሳ ብምንታይ ትፈልዮ? ፎስፎረስ ዝበሃል ኣሎ። እቲ ከባቢ ሃብታም እዩ ቀይሕ ባሕሪ። ሕጂ ናቱ ናይቲ ሬሳ ክገፍዖ ከሎ ንስኻ ትኸይድ ከለኻ ባውዛ ውልዕ እቲ ከባቢ። ሕጂ ክትጥንቀቕ ኣለ። ሞት ኣዝዩ ከቢድ ምዃኑ ተማሂርና። ዘይደለናዮ ሞት ኣቲና። ብሰላም ክንበልዕ ክንሰቲ ድግብኣና ኤርትራውያን ማለት እዩ ዘለኹ። ኣብ ካልእ ምበፅሓና እብል። እምበር ከቢድ፣ ኲናት ከቢድ። ኣበይ ከፍኣና ሓይሊ ባሕሪ እቲ ኲናት ንምብራቕ ኲናት ምስ ተኻየደ ክልተ ሓይሊ ነይረ። እታ ሓንቲ ሓይሊ መፃቦ ምዕፃው ካብ ዓሰብ ረዳት ንኸይመፅእ ፀላኢ ኣብኡ ዘይተኣደነ ብህይወቶም ከለዉ መስዋእትዮም ከፊሎም ነታ ቦታ ክዓፅዉ። ካልእ ከዓ መራኽብ ንባፅዕ ከይፅግዑ ለይቲ ድግበር ቅልስ ናይ ሶቪየት ኢድ ከዓ ነይርዎም። ከዓ ኣብ ነኹራ ከዓኒ ዘይተኣደነ ፅዋር እዩ ነይሩ ከዓ ናብዚ ድውንጨፍ ፀላኢ ደብቃዓሉ፣ ኣብ መስለኾያ ዳኣተወሉ መስለኾያ ንበላ እዛ መፃወድያ ናይ ቆቋሕ ኣብኣ ኣትዩ ናይ ሞትን ሕየትን ድራጋረገሉ ነበረ እውን ዘሎ ተተኳሲ ድፍትነሉ፣ ነቲ ተጋዳላይ ኣብቲ ከባቢ ዝነበረ ከዓ ደሰንብት ከዓኒ እንታይ ነይሩ ንህዝቢ ክሳብ ክንደይ ሓላይ ህዝቢ ምዃኑ ህዝቡ ከይጉድኦ ህዝቢ ንኸይመውት ናይ ነብሱ ይብል እዩ። ህዝብና ድረኽቦ ነፋሪት መፅያ ማእኸል ከተማ ክትድብድብ ኮላ እቲ ከባቢ ርእሱ ይድሕዝ። ንነብሱ ይኮነ ፈሪሑ ርእሱ ድሕዝ። ህፃናት ኣለዉ ካልእ ክበፅሑ ድግብኦም እዚኦም ንኸይጠፍኡ ኢኻ ክሳይ ትኾን ሓንጎልካ ትናወፅ ሓንጎልካ ትስሕት። እቲ ኲናት ደኣ ለሚድናዮ እኒና ብዓንተው እዩ። ከም ናህና ወሲድናዮ ብሓይሊ ከም ናህና ወሲድናዮ። ከበሮ ከማን ኣይልመድን። ከበሮ እዚ የሳዕስዓካ ምሽ ልዕሊኡ ንሕና ድምፂ መድፍዕ ኣየሰንብድን ንዝኾነ ኤርትራዊ ኣየሰንብዶን። ንተወልደ ንኸምኡ ስለ ዝኾነ ምኽንያቱ ዕድሉ ሕማቕ እዩ። ሕማቕ ከዓ ኣይኮነን ተጠማቲ መሬት ረኺቡ እዚ ቀንዲ እምበር ከቢድ ኲናት ከቢድ እዩ። ከቢድ ክስብሎ ግን ሕፍረካ እዩ። ፎኪስ ምባል ኢኻ ትመርፅ ኩሉ ግዜ። ንስኻ ኣባል ባሕርያ እንዲኻ ነርካ። እስኪ ግለፀልና ግጥም ፃፀ ምስ ሓርማዝ እንዲ ሓፈሻዊ ታሪክ ኲናት ናይ ኤርትራ ብፍላይ ካብዛ ባሕሪ ክንመፅእ ሕጂ፣ ዘመናውያን መራኽብ ኲናት እየን ዘለዋ ኣብኡ። ንስኻትኩም ከዓ ብሓንቲ ጀልባ ፈጣን፣ ይረአየካ እዩ እቲ ፍልልዩ። ክሳዕ ክንደይ ተድምዑ ነርኩም? ትሃርሙ ዶ ነርኩም? እንታይ ከ እዩ ነይሩ እቲ ኣፅዋርኩም? እንታይ ሒዝኩም ነርኩም? እቲ ኣፅዋር ዓጢቕናዮ ነበርና ኣብ ሓይሊ ባሕሪ። እወ። ኣዝዩ ድኹም እዩ። ኣፅዋር ክትብሎ ኣይትኽእልን። ኣፅዋር ነበረ ኣብታ ሰዓት እቲኣ ክትብሎ ትኽእል እቲ መንእሰይ እቲ ባህጊ ናፅነት ነበሮ ንሱ እዩ እቲ ተተኳሲ። ናይ ኣሜሪካ ነበረ ተማረኸ። ኣሜሪካ ንሃይለ ስላሴ ድዕጠቆ ንሕና ኣረኻኺብናሉ እቲ ብረት። እዚ እቲ ሓደ ኣፅዋር፣ እዚ ዙ ናይ ሶቪየት እዩ። ስርሓት ሶቪየት ናይ ሶቪየት ከዓ እንታይ ዕጥቂ ኩሉ ብደም ድመፀ እዩ። ብደም ጀጋኑ ድመፀ ተመሊስካ ሞዶፊ ጌርካ ነተን ፈጣናት ዝሰማማዕ ማለት እዩ። ሰኒዕኻ፣ ከምታ ዝበልኩኻ ገፈፍቲ ዓሳ ነበራ ተዋጋእቲ ምግባረን እዩ። ንስለ ናፅነት እዩ ከዓ ኩሉ። ክንደይ ይኾና እተን ፈጣናት ጀላቡ ተሳተፋ? ኣብኡ ነበራ ከባቢ 10 ተኾና። ከመይ ትረኻኸቡ ነርኩም ነንሕድሕድኩም ርክብኩም? ሬድዮ። ትራኸቡ ነርኩም? ብሬድዮ ንራኸብ፣ ማዕረ ብሬድዮ ትራኸብ። ኣብ ገሊኡ ከዓኒ ሓባሪ ማዕበል ምስ ዝብርትዕ ወይ ፈጣናት ምስ ዝባላሸዋ ዝከረኒ ሕጂ ኣብቲ ብርቱዕ ኲናት ደይርስዓ ችስታ፣ ብርሃነ ችስታ ዝበሃል ኣሎ። ኣብዛ ጋንታ በዓል ያሲን ኣድም ገለ ዝበሃሉ ኣባላትና ማለት እዩ። ብለይቲ መርከብ ክረግፆም ርእይዎም መፅእ ሞተረ ተባላሽዋ። ኣብዚ እንታይ ገብሩ እዞም ሰባት እዚኦም? ነዳዲ ከስኪሶም ኣቃፅልዋ፣ ምስኣ ክጠፍኡ፣ ምስኣ ከም ትቃፀል ምስቲ መርከብ። ኣጋጣሚ ንዓና ሓባሪ ምስ ተኮስልና ንሕና ዝነበርናዮ ፈጣን ማለት እዩ። ተኮስልና ብጉያ መፂና ነዞም ሰባት ኣበይ ኣለኹም ሓቡርና ንብሎም፣ ገመድ ደርቢልና ኢልና ስሒብና እንዳተኮስና ንወፅእ ማለት እዩ። ሕጂ ማዕረ ከምዚ ፈተነታት ኣብ ባሕሪ ከቢድ እዩ። ባሕሪ ከዓ ጥብ ኢልካ ከዓ ሻርኪ ዶ ቅበለካ ከም ክሳይ ምስቲ ዝነበረ ህሞት ማለት እዩ። ደም ይጨኑ ነይሩ ባሕርና፣ ደም ይጨኑ ነይሩ ምባል ሓሽ እቲ እዋን እቲ ርሒ ጥራይ ኣይኮነን፣ ደም ይጨኑ ነይሩ። ብሬሳ ዘይረአ እንተኾይኑ እቲ ከባቢ ሲ ዓሳታት ከዓ ንዑ ክስዕቦ ሃደንቲ ክኾኑ ግድን እዩ። እምበር ዓሳ ማለት በልዕ ማለት ኣይኮነን። ግን ኣብታ ሰዓት መልክዖም ክቕይሩ ይኽእሉ እዮም። ሕጂ ማዕረ ከምዚ ነይሩ ውድቕ ኢልካስ ዓሳ ክቕበለካ ይኽእል እዩ። ግን እንታይ ኣሎ ድሌት ኣሎ ባህጊ ኣሎ። ንባዕልና ወንጀር ኢና ነርና ኣብ ሰዓት ተቐቢልና ኢና። ተቐቢልና ባሕርና ምዃኑ ኣሚንናስ ተቐቢልና ኢና። ንዑ ንጠፍእ ከም ዘለና ከዓኒ ነብስና ኣእሚንና ኢና። ክሳዕ ክንደይ የጸግማኹም ነይረን እተን ጀላቡ? ክሳዕ ክንደይ የግዝዓኹም ነይረን? ከምዚ ንብሎ ዘለና ምስ ዘመናዊ መርከብ። ኣዝየን ኣዝየን ኣጸግማኻ፣ ኣዝየን ኣዝየን። ሕጂ ክዝክሮ ኣይትኽእልን። እዚ ንገርመካ ኣዝየን ኣጸገምቲ እምበር ስለ ንደልየን ስለ ንዕወተለን ምዃንና ስለ ንኣምን ካብአን ላዕሊ ከዓ ንረኽቦ መንገዲ ከዓ እንደ ምዃንና ስለ ንፈልጥ ሓደ ኣብ ባሕሪ ሓዲርካ ማይ ትሕጸብን ኢኻ። ሙሉእ ማዕበል ጎጒሒፈን እየን ኣብ ነብስኻ ደውድቖ። ነብስኻ ዓንጎግ እዩ፣ ኣብ ዓንጎግ እዩ ዝቕየር። እዚ ሓርፋፍ እዩ። ንጎ ፀሓይ ትውቃዕ ተወፂኻ ጨው ረጊኡ ፀንሓካ ምርጋፍ እዩ። ከምዚ ጌርካ ኢኻ ተኣልዮ። እንጂ ማዕረ ከምኡታት ሃስያ ነይርዎ። ባህሪ እውን ናቱ ተራ ተፃዊቱ እዩ። እቲ ኲናት ጥራይ ኣይኮነን ዝፃወት። ባህሪ ክብለካ ከለኹ ማይ ኣይሰትን ኢኻ፣ ትቆስል። ሓደ ነዚ ተፃዋርነት ሓትት፣ ተፃዋርነት ከዓኒ ድሌትን ባህግን እዩ ተፃዋርነት ደምፅኦ። እዚ ደኣ ኣየናይ ኮይኑ ኢልካ ነብስኻ ተእሚንካያ፣ ተፃዊርካያ ከም ትሰግር ትኣምን። ብዓብዩ ንመስዋእቲ ትፅበየና ኣሎ ትብል። ቁሪ ኸ ኣብ ባሕሪ ኢኹም ዘለኹም፣ ከመይ ንኣሽቱ ኢና፣ ንኣሽቱ ኢና። ንኣሽቱ ኢና፣ ትኪ ውፅእ ነይሩ ቆርበትና ሽዑ። ቆለውዕ ኢና ነርና፣ ንኣሽቱ ትኪ የውፅእ፣ ማይ ሃሪምካ ትኪ ፉፍ ድብል። ዓሳ ትበልዕ ኢኻ ግድን፣ ኩሉ ግዜ ከዓ ሙቐት ኣሎ። ኣይስምዓናን እዩ። ካናቴራ ብራቴሉ መንገሪ እዩ ምስ ኮስቱማ። እዚ ኢና ንገብረ ነይሩ። ክንደይ ኣባላት ነርኩም ኣብ ሓንቲ ጃልባ? ካብ ኣርባዕተ ክሳብ ሓሙሽተ ትሕዝ። ካብኡ ላዕሊ ሕጂ ክትፅዕና ትኽእል፣ ዋላ ካብኡ ላዕሊ መፅዓና ክትኩስ ኣይትኸይድን ኢኻ ዘለኻ ማለት እዩ። ክትናፈስ ኢኻ ትኸይድ ዘለኻ። ሰብ ኣጉዲልካ ተተኳሲ ዝያዳ ትፅዕና። እታ ሳልሰይቲ መዓልቲ ድያ? ኣብ ክንደይ መዓልቲ ኣቲኻ ባፅዕ? ኣብታ መወዳእታ፣ እታ መወዳእታ ርእሲ ምድሪ፣ ድሕሪ ርእሲ ምድሪ ዝሓደርናያ ለይቲ ማለት እዩ። መንእሰያት ገናሽል ደስገርናላ ምሩፃት ተባሂሎም ናቶም ክጠቕሰልካ። እቲ ደገርመኒ ባሕሪ ይፈልጡን እዮም፣ ዕቋር ማይ ኣይፈልጡን እዮም። እዞም ሰባት እዚኦም ማይ ድስተ ይፈልጡ ኾኑ። ደገርም ናቶም ንሕና እንዳ ባልቤዝ ክንቀበሎም ከይድና ምሩፃት መንእሰያት ተባሂሎም ምስ መፁ፣ ድገረመኒ ስሪኦም ቆሪፆም ኮንጎኦም ብፋሻ ገይሮም ኣትሪሮም ኣሲሮሞ ኩሉ ጠናኒጎም። እንጂ ካብቶም ኣነ ዝነበርኩ እዚኦም እንታይ ድኾኑ እዮም ከም ዝገብሩ ደኣ ስሪኦም ቆሪፆም መገለ ሕጂ ዘይተፀበናና መን እዩ እታ መልእኽቲ ኣሕሊፉ ኣይትርዳእካን እያ። እንታይ ነይራ ርእሲ ምድሪ ብዘይትን ናፍታን ኣይረአን እዩ። ኣዕለቕሊቑ ነይሩ፣ ድርዒ ወሲኹ እቲ ገምገም ባሕሪ። ኩሉ እቲ ታንከራት ተበቲኑ እዩ። ካብ ምንታይ ማለት እዩ? ታንከራት ምስ ተበተነ እዚ እንዳ ሞቢል ገለመለ ዘሎ። ሕጂ እቲ ባሕሪ ኣይረአን እዩ። ብዘይትን ተበኪሉ። ዘይቲ መሊኡ። ሕጂ እቲ ደኣስርዎ ዘሎ ኮንጎ እንታይ እዮም እዚኦም? ክወርዱ ከለዉ ምስ ተፀጋዓና ሰራዊት ክሰግር ከሎ ሸተት ከይብሉ። ትድገርም ማለት ማዕረ ክንደይ ድልየት ከመይ ገይሮም ንባሕርስ ማዕረ ከምኡ ንሕና ኣይሓሰብናዮን። ከምዚ ዶ ዋላ ንሕና ሕጂ ባዕለይ ብውልቀይ ኣነ ዝብለካ ዘለኹ ውረድ ተትብሉ ንሳ መጥቃዕቲ ተትወርድ ኮንጎይ ገመድ ኣይምገበርኩላ። እንጂ እቲ ምህዞር እቲ ባህጊ ድልየት ኩሉ ዕላምኦም ሲ ናፅነት ርሒቓ ነበር ንኸቕርቡ እንቀሳቐሱ ከም ነበሩ ጥራይ ይረኣየካ ኩሉ። ክሳዕ ክንደይ ፀላኢ ዕወተለን ነይሩ ነዘን ጀላቡ? ትገርመካ ፀላኢ ዕወተለን። ፀላኢ እሞ ስሙ ኢና ነይሩ። ስሕተን ድዩ ነይሩ ኮይኑ? ኣይ ሰጥ ኢልና ኢና ንኣትዎ። ጠኒንኩም? ሓደ ርግኣት ድበሃል የብሉን። ሰብ ዕላማ እንዲና ንሕና። ንሕና ተጠፋእና ጠፋእና ፅቡቕ እዩ። ደስ እዩ ዝብለካ። ሽም ምግዳፍ እንዲኻ ትደሊ ትብህጋ። ልክዕ ተፀጊዕኻ ምብታን ጥራይ። ሕጂ ሙሉእ ዓበይቲ መራኽብ እየን። ንበዓል HMS ሕጂ ኣብ ስእሊ ብገለ ክትሪአን ትኸውን ከባቢ 200 ድዮም ገለ መድፋዓጂ ነይሮም ነንበይኑ ዓይነት ናይታ መርከብ ጥራይ። እዚኦም ተኮስቲ ጥራይ መድፋዓጂ እዮም። ኣብ ታርጌት እትዮም ክብትኑኻ ይኽእሉ። መር ታርጌት ማዕበል ከዓ ከምዚ ይገብረኒ፣ ኣየንቀሳቕሰኒ። እዘን ናይ ውግእ በዓል ፎርጌት ገለ መለስ ኣይንቀሳቐሳን እየን። ማዕረ ከምኡ እዩ፣ እቲ ሰብ ድሌት እዩ፣ ባህጊ እዩ በስ። እታ ባህጊ ቀጻሊ ኣላ። እታ ባህጊ ስለ ዝነበረት፣ እታ ባህጊ ክትወቅዕ፣ ዕላማኻ ክትወቅዕ እንታይ ክትገብር ኣለካ? ትውፈ ኣለካ። ድሓር ንኽትመስል ከዓ ትፅዕር ኢኻ ኣብቲ ሰዓት እቲ። ንመን ክትመስል? ንስውኣት ክትመስል ኢኻ ትጽዕር እኮ። ስለምንታይ? ናቶም ታሪኽ ኣለካ፣ እንታይ ኮይኑ ተሰዊኡ እዩ? ዘይትፈልጦ መንገዲ ተኢሉ ከም ቁርዲት ተረጊጹ እኳ ኣይመተን። ናቱ ታሪኽ ዋላ ክዕብዩኻ ከለዉ ታሪኽ እንዳነገሩኻ እዮም ዘዕብዩኻ፣ ኣብ ዘለኻ ኣሎ። ከምዚ ከምዚ እንዲ ክስቶ ተሰዊኡ ይብሉኻ። ሕጂ ንዕኡ ክትመስል ትብህጋ። ባህግኻ ኣይውዳእን እዩ። ክሳይ ትገብራ። ንሰብ ሓፋር ኢኻ። ታሪኽ ገይሩ መጺኡ እኳ ሓደ ተጋዳላይ፣ ታሪኽ ገይሩ፣ ናይ በይኑ እዩ ታሪኽ፣ ናይ ውልቆ ገይሩ፣ ንሰብ ክዕለሉ ኣይደልን፣ ሓፋር እዩ ዝኾን፣ ድንን ድንን ንብል። መሊሱ ይሓፍር፣ ከምዛ መርዓት ትግረ ንታሕቲ ይጥምት። እንታይ ስለ ዝኾነ ኣይባህልናን እዩ። ኣባና ተሰውኡ ትገርመካ፣ ኣዝዮም ንፉዓት እዮም። እቶም ተሰውኡ ኣርባዕተ ድዮም ገለ በጺሖም። ኣብታ ጃልባ ከለዉ ድዮም? ኣብ ፈንቅል። እወ። ክልተ ብጃልባ። እቲ ሓደ ኣብ መሬት። ምስ በዓል ወዲ ቃላቲ፣ ክዕርፉ ኢሎም ንመሬት ምስ ወጹ፣ እዚ ናይ እምበረሚ ከባቢ ዘለዋ በዓል ሚካኤለ፣ ሚካኤል ዓንዲ ኪኤል ዘለዋ ማለት እዩ። ብራርያ? ብራርያ መጺኦም በዓል ወዲ ቃላቲ ምስ ኦፕሬተራቱ ኣብኡ ሓዲሮም ብራርያ ኣጋጣሚ መጺአን ማለት እዩ። ፈጣናት ከኣ ኣብ ገምገም ነይረን ናይ በዓል ወዲ ቃላቲ። ተኹሲ ምስ ከፈታሎም ወዲ ባሊላ ዝበሃል ተሰዊኡ ሓደ። ሓደ ከኣ ድሕሪኡ ፍስሃ ገረመስቀል ትፈልጦ ኢኻ ተሰዊኡና። ኣብ ጃልባ ከለዉ ኸ? ንሱ ኣብ መርከብ ኣትዮም ክሳይ ከምዚ ጭውያ ዓይነት እዮም ዘለዎም ነቲ መርከብ ኣብ ሮንዶ ከሎ ደቂሶም ከላ እዮም ብድሕሪኡ መጺኦም ኣትዮሞ ብተኹሲ። ናይ ዓቕሊ ጽበት ነታ ጃልባ በቲነንኣ ማለት እዩ። ኩሉ ግዜ ኣበይ ንመርጽ? ጸሓይ የዕሪብና። ሕጂ እንታይ ኢኻ ትመርጽ? ጸሓይ የዕሪብካ ባሕሪ ክመልእ ከሎ ትመርጽ ሓደ ሓደ ግዜ። ሕጂ ናይ ምርሳዕ ክህሉ ይኽእል እንድዩ። ባሕሪ ክመልእ ከሎ ሕጂ እንታይ ይጠቕመካ ባሕሪ? ባሕሪ ክመልእ ከሎ ትወጽእ ኣለካ ምሸት። ባሕሪ ተመሊኡ ሾራ ኣሎ። ፈጣናት ኣበይ ከተመሳስለን ኣለካ? ኣብ ሾራ ክትእትወን ኣለካ። ባሕሪ ከይዱ ተጸኒሕካ ግን ነፋሪት መጺኣ ኣይሪኣ ኣይሰምዓ እያ ክትገብረን። ንድሕሪት ኢኻ ክትምለስ ማለት ምዕባለኻ። ሕጂ ኩሉ ግዜ ንመርጾ ኣጋ ምሸት ጸሓይ ምስ ዓረበ በዚ እንዳ ሶቭየት ንሓድር። ካብኡ ተመሊስና ፈጣናትና ኣመሳሲልና ንእለ ካብቲ ከባቢ። ብፍላይ ኣብ ሃንደሳ ኣብ ከባቢ ጋሕያት ብፍላይ ክልተ ጋንታ ናህና ከቢድ ከቢድ እዩ። ካብ ፈንጂ ከይተፈልያ ኣለዉ ብሉፃት ሰባት ኣብ ፈንጂ ምቕባር ዕርፍቲ የለን። ፈንጂ ተሰኪምካ ክትኣቱ ግመ ይቕንጠጥ። ፈንጂ እንዳቐበርካ ከላስ ተሸፊኑ ኣሎ። ትሰርሕ እንዳሰርሓ ከለኻ ግመ ትኽፈት። ናባኻ ትኣቱ ሕጂ ወይ ኣብቲ እግሪ ታሰስ ኣብቲ ገረብ ኢኻ ትሽኳዕ ወይ ከዓ ክትወርድ ኢኻ። ስለዚ ሕጂ ዕርፍቲ የብሉን። ኣብዚ እዋን እዚ ኣብዚ ምክልኻል እቲ ዝኸበደ ውግእ ብወገን ናይ እንዳ 61 ኣሎ ንየማን፣ ንሕና ካብዛ ዝብለካ ፖሊስ ቢሮ ንታሕቲ ክሳብ ኩቤ ኢና ዘለና። እቲ ዝመረረ ኣብ ገሓያት እዩ። በዓል ጸራት ኣብ ማያት ከምኡ ሓሊፍካ ዘሎ ተዘማዲ ደሓን። ካብኡ ኸዓ እንደገና ንኩቤ ከዓ ዝኸበደ ከምዚ በዓል ወዲ ለምለም ዋላ ወዲ ጀና ጠቕስዎ ናይ ከቢድ ውግእ ተኻይዱ እዩ። ሕጂ ግመ እዩ። ወርሒ 2 ስለ ዝነበረ ግመ ስለ ዘሎ ነፈርቲ ናይ ምድማዕ ተኽእሎ የለን። ታንክታት እውን እኮ ነይረን እየን። ታንክታት ቢዘን እየን ደይበን ንባዕለን። ሕጂ ታንክታት ካብ ቢዘን ካብ እምባትካላ ቀጥታ እየን ዝሃርማ ነይረን። ኣብታ ሕጂ ነቲ ክፋት ክፋት ቦታ ማለት እዩ። ብመጠን ናይቲ ንብል ዘለና ናህና ጸላእ ኣብ ልዕለና ስለ ዘሎ፣ ከምቲ ዝድለ ንሕና ከማን ኣብ ልዕሊ ኣጽዋርናስ ኣይተጠቕመን ክትብል ኣለኻ። ነዚ ርሑቕ ዝሃርም እንተዘይኮይኑ። ሕጂ ኣብ ጋሕያት ኣብዚ ንብሎ ዘላ ግንባር ጊዳዕ ዝተኻየደ፣ ኣነ ብፍሉይ ኣብ ሃንደሳ ዝተሰርሐ ስራሕ ኣዝዩ ፈንጂ ወዲቑ ኣሎ። ፈንጂ ዝተቐብረ ዕርፍቲ ዘይብሉ እዩ። ናህና ሲ መስርዕ ምልእቲ እያ ተሃሪማ። መስርዕ ምልእቲ። ጊንዳዕ ንባጽዕ ንኽተውሕስ ኣብ ግንባር ጊንዳዕ ካብዚ ሸምራራት ሒዞም ክሳብ ኩበ ንዓደርሶ ዘብል ኣዝዩ ብነፈርቲ ደብዳብ ኣብ በዓል ዓደረሶ ዋላ ብቐጥታ ኣነ ዋላ ኣይንበሮ ኩሎም ዝነበርዎ ከቢድ በዓል ፍስሃ ወልደገብርኤል ስውእሉ እውን ባዕሉ ኣብ ናይ ነፈርቲ እዩ። ኣብ ናይ ዓደረሶ እዩ። ኣብኡ ውጉኣት ከይተረፈ እዮም ተሃሪሞም። ከቢድ ባጽዕ ንምውሓስ ከቢድ እዩ። ኣሎ ዝበሃል ብረት ተፈቲኑ እዩ። ፋጎት ተፈቲኑ እዩ። ፋጎት ናብ ሰብ ክፍተን ከሎስ ዋጋ ክንደይ እዩ? ኩሎም ዝዛረቡልና ናህናስ ሓንቲ ፋጎት ተሻሒታሲ ዋጋ ቦጦሎኒ እያ፣ ማዕረ ቦጦሎኒ እያ ትትመን። በቲ ዓቕሚ ናይቲ ናህና ማለት እዩ። ክሳብ ክንደይ ክብሪ ናይቲ ሰብን እቲ ነምፅኦ ዘለና ከዓ መዓላ ክውዕል ከም ዘለዎ እቲ ውድብ ወይ ተጋዳላይ ይሰርሕ እዩ ነይሩ። ስለዚ ጊንዳዕ ከቢድ ከዓ ወርሒ 3 ከዓ እቲ ወርሒ 2 ነበረ ሙሉ ተወዲኡስ ወርሒ 3 ከዓ ሱርካ ፈቲኑ ጸላኢ። ኣብዚ እውን ዳርጋ መእዘዚ ቀሪቡ እዩ። ዝኾነ ድሕሪ እውን ዝቕጥቀጥ ተቐጥቂጡ ዝሃድም ሃዲሙ ድፋዕና ኣበይትና። ካብዚ ድሕሪኡ ጸላኢ ግዳም ድሕሩ ናብ ደቡብ ስለ ዘበለ የለን። ኣነ ብወገነይ ግን እዚ እቲ ድሕሪኡ ናይ ናጽነት ስለ ዝተሃረምኮ ሳብ መወዳእታ ከዓ እዩ። ከም ግንባር ጊንዳዕ ግን ኣበይ ኢኻ ተሃሪምካ? ኣነ 91 መጀመርታ ናጽነት ክኣቱ ከሎ ናጽነት ኣትየ። ዕለት 25 ኣስመራ ኣትየ። እወ። ድሕሪኡ ምጽራይ ፈንጂ ስለ ዝነበረ ፈንጂ ክነጽሪ ኸዓ ንሕና ኸድና። ቅድሚ ምጽራይና ግን ናህና ፈንጂ ነበረ፣ ናይ ሰራዊት ህዝባዊ ግንባር ዝነበረ ፈንጂ ዝነበርና ብድፋዕ ኣውፂና። ፈንጂ ወሪድና ኣውፂና ወርሒ 5፣ ወርሒ 6፣ ወርሒ 7 ዕርፍቲ ኸድና። ካብ ወርሒ 7 ከዓ ተመሊስና። ወርሒ 8 ፈንጂ ናይ ጸላእ ዝነበረ ክንኣሪ ሙሉእ በዓል ክበይ ኣብዚ እውን ተሰውኡና ኣሎ። ፈንጂ ክነውፅእ ዮሴፍ ፍስሓጽዮን ናቸው፣ ሓድገም በስክብሮም ናህና ብፍሉይ። እዚ ዓንተው ተሃሪም ዘለካ ዘሎ ተስፋንኪኤል ዝበሃል ግርመ ተሃሪም ኣብ ፈንጂ ምውፃእ ናህና ቅድመ ማለት ኣብዚ እውን ኣሎ በዓል እዮብ ዝበሃል እንዳ 61 ክልተ ዓይኒ ቆረፅ ኣሎ። ኣነ ኸዓ ኣብ ዕለት 2 ወርሒ 9 91 ተሃሪመ ማለት እዩ። እስከ ከም መዛዘሚ ናይዚ ካልኣይ ክፋል ኣብ መወዳእታ እንታይ ትብሉ? ስርሒት ፈንቅል ካብዚ እንታይ ኢና ክንመሃር ንኽእል? ብፍላይ ዝወለዶ እዚ። ሃገር ሃገር እዩ። ወዲ ሰብ ነባሪ ኣይኮነን፣ ኩሉ ግዜ ከያዳይ እዩ። እዚኣ ሃገር እዚኣ ግን መንነት ናይቲ ዘሎ ሕብረተሰብ ሃገርካ ማለት ንሱ እዩ። ሕጂ ትበትኹን ከምዚ ዝሓለፍናዮ፣ ከምቲ ዝሓለፈ ወለዶ ስኒ ምንካስ እያ፣ ካልእ የብላን እኮ እታ መግለፂ መደምደሚ ክትድምድም ተኽኢልካ ተኾንካሲ በቃ ኮንቲኒ እንታይ እንዳፃዓርካ እንዳወረስካ እንዳወረስካ እቲ ወለዶ እዚ ግን ክወርስ ክኽእል ኣለዎ። ብሓፂሩ እንታይ ዝብለካ እዚ ታሪክ እዚ ሲ ክስነድ ክኽእል ኣለዎ። እዚኦም ሚድያ ብሓፂሩ መፂኹም ኣነ ኩሉ ግዜ ከምኡ እየ ዝብል። ኣብዚ ታሪክ ኣሎ። ኣብ ሱሳታት ኣትሒዝካ ክሳብ እዚ ወራር ወያነ ስጋብ እዚ ሕጂ ዝኸይድ ዘሎ ወለዶ ቅርሲ እሞ ቅርሲ ባዕሉ ዝዛረብ ቅርሲ ኣሎ። ባዕሉ ክዛረብ ዝኽእል ቅርሲ ካብ ሱሳታት ኣትሒዝካ ክሳብ እዚ ሕጂ ዘሎ ወለዶ ባዕሉ ዝዛረብ ቅርሲ ኣሎ። እዚ ከዓ እንተተሰኒዱ ተዘንቲሉ ጥራሕ ነቲ ወለዶ ዝመፅእ ዘሎ እዛ ሃገር እዚኣ እባ ብምንታይ ድያ መፅያ ከመይ ድዩ ነይሩ እንዳበለ ክፈልጥ ተኮይኑ ብዘለዎ እንድሕር ስቕ ኢሉ ዝኸይድ ኮይኑ ግን ፅባሕ ንግሆ ሳዕቤኑ ከይከፍኣና መታን እዚኣ ጥራሕ ክላቦ ዝኽእል ርሑስ በዓል ፈንቅል ግበረልና። ኮሮና ከዓ ብኡ ገይሩ በቲ ባሕሪ ገይሩ የጥፍኣልና። ዋ ራእይ እንድሕር ኣሎ፣ እቲ ፅንዓት እንድሕር ኣሎ፣ ኩሉ ነገር ሰብ እዩ ዝሰርሖ፣ ብሰብ እዩ ከዓ ዝኸውን። ስለዚ ታሪክ ከዓ ዝኾነ ታሪክ ዝኾነ ህዝቢ ብታሪኩ እዩ ዝነብር። ብታሪኩ ስለ ዝነብር ሃገር ከዓ ልዕሊ ኩሉ ስለ ዝኾነት ዝመፅእ ወለዶ ከዓ ነዚ ዘሎ ታሪክ ዓቂቡ ቀፃልነቱ ከረጋግፅ ይግባእ። ሓደ ንሱ እንድዩ እቲ ምስጢር ዓወት ሓደ መንነት እዩ። ፅሩይ መንነት ኣለና። ተበፃፃሕቲ ኢና፣ ብዓንተው እዩ ተነጋግቲ ኢና። ንሱ እውን ክመፅእ ኣለዎ። ሓደ ሰብ ተጎዲእና ሽሕ ሰብ ነቐብር ሰባት ኢና። ካብ በለካ ለኻዕካ ከዓ ክንጥንቀቕ ኣለና። ሓሲብና ክንሰርሕ ኣለና። ሕልሚ ቀትሪ ክንሰርሕ የብልና። ፈሊጥ ረጋጊፅካ ትገብሮ ነገር ኩሉ ግዜ ዕውተካ እዩ። ምረት ዘሎ እዩ። ንምረት ግን ባዕልኻ ኢኻ ተምዕሮ። ባዕልኻ ብእንታይ ብቕልፅምካ፣ እንታይ ብትምህርትኻ ድዩ እንተ በለ ክትጓያ ትኽእል ኣለካ። ካብ ከምዚ ኢሎም፣ ከምዚ ኢሎም ምባል ሓደ እቲ መንእሰይ ክጥንቀቕ ኣለዎ። ናትያ ከዓ እታ መሬት ፈትዩ ፀሊኡ ናትያ። ናይ ማንም ኣይኮነትን ናትያ። ተማሂሩ ከድምዕ ክኽእል ኣለዎ ባህላ እያ። ኣብ መፅሓፍ ገለ ትርኢ፣ መፅሓፍ ተንብብ ተኾንካ መፅሓፍቲ ጌጋታት ዝፀሓፍ ኣሎ። ነዚ መፅሓፍ ክትእርሞ እንተኾንካ ከዓ ታሪክ ክትፈልጥ ኣለካ። ታሪክ ናይቲ ሃገር እዩ፣ ታሪክ ናይቲ ህዝቢ እዩ፣ ናይ ዝኾነ ሰብ። ንሕናስ እኩባት ዋላ ንኹን ናይቲ ሃገር ንሕና ካብቲ ህዝቢ ኢና። ተቓሊስና ስለ ዝመፃና እንታይ ይኾን ልዕለና ዝሰርሐ ሰብ ኣሎ። ሕጂ እንታይ እዩ ታሪክ ናይዛ ሃገር እዚኣ ክስነት ክትረኸብ። ሓንቲ እንታይ ኢሉ ተስፋይ ገብረኣብ ነብሱ መሓር እንታይ ኢልና ሓንቲ ናይዛ ሃገር እዚኣ ሲ ናይ ሓደ ሰብ ዝፅሕፍ ተሳኢኑ ናይ ሓደ ሰብ መፅሓፍ ኣለዎ ክትፅሕፍ ትኽእል ኢኻ ኢሉ። ንዓይ ዝበለኒ እያ እዚኣ። ናይ ሓደ ሰብ መፅሓፍ ምሉእ ናይዛ ሃገር እዚኣ ፀሓፍቲ ግን የለዉ። ሕጂ እንታይ ማለት እዩ? ኣብ ደገ ኮንካ ተዛሪብካ ኣብዚ ኮንካ ይኮን ተዛረብካ ናብራ ካሊእ እዩ፣ ሃገርካ ካሊእ እዩ። ሰብ ኢና ከፊልና ኣሎ። ሓሙሽተ ስድራ ቤት፣ ሽዱሽተ ስድራ ቤት ደቃ ዝኸፈለት ኣላ። ሕጂ ስለ ዝኸፈልካ ዝተኸፍለ ክብደል፣ እቲ ዘይከፈለ ከዓ ክስሕቕ እንተኮይኑ ካሊእ እዩ። ዕድልና እኮ ኢና ንሕና ሰንኪልና፣ ዕድልና ኢና። ምሳና ዘሎ ሰብ ነበረ ሰብ እኮ ድሒኑ ኣሎ። ግን እዚ ንብሎ ዘለና ክስነድ ክትረኽ ኣለዎ። እቲ ወለዶ ከዓ ጌጋ ታሪክ ክብል የብሉ። ሰብ ስለ ዝተሰወ ቆዚሙ ከቃጭ የብሉን። ሰብ መዓልቱ እዩ ዝመውት። ጅግና መዓልቱ፣ ሕማቕ ብመዓልቱ። ግን ክብሪ ኣለዎ ታሪክ። ታሪክ ናይዚ ህዝቢ እዚ እዩ። ምክንያቱ ባፅዕ ሲ፣ ባፅዕ ወያነ ሰሪሖምላ ተባሂሉ ዝዛረብ ነይሩ። ወያነስ ባፅዕ ተሳቲፎም ተባሂሉ ኣብ ሬድዮ ገለ ዝሰምዕ ሓንቲ ካብ ዝተን ዘገርማ እየን። ካልእ ንሕና ሓደ ናይ እንዳ 52 ኣብ መፅሓፍ ሓመድ ኣብ ዓደይ፣ ሓመድ ሒዙ ከይዱ ሲ ኣብ ሽረ ምስ ተዋገ ኣብ ሽረ ሓመድ ዓደይ ጌርኩም ቅበሩኒ ኢሉ። እዚ ሓደ ታሪክ እዩ። ከም ሕክያ እዩ ኣይኮነን፣ ከም ሓቂ ኣብ መፅሓፍ ኣሎ። መፅሓፍ እንተ ርኢኻዮ መፅሓፍ ከዓ ነዚ ዝወፀ መፅሓፍ ከዓ ካልእ፣ ኣብ ነፍሲ ወከፍ ሓደ ሰብ በይኑ ይኮነ ዝዋዛእ ዘሎ። ንሓደ ታሪክ ብዙሓት ሰብ ክዋስእሉ ኣለዎ። ብዙሕ ሰብ ክሳተፍ ኣለዎ። ርእይቶ ክዕብዮ ኣለዎ። ከብትሞ ኣለዎ። እንድሕሪ ኣነ ብፃ ኣቢለ ፅሑፍ ኣቢለ ከይተወከስኩ እንድሕሪ ዛሪበ እያ ፅባሕ ንግሆ ትመፅእ ኣላ። ዝወዓልኮ ክዛረብ ኣለኒ። ዘይወዓልኮ ከዓ ከም ዝወዓልኩ ገይረ ክዛረብ የብለይ። እቲ ታሪክ ናይቲ ሃገር እዩ፣ ናይቲ ህዝቢ እዩ። ሰብ ከፊልሉ እዩ፣ ደቁ ከፊልሉ እዩ፣ ነብሱ ከፊሉ። ካብቲ ነብስና ብፆትና ከፊልና ኢና። ስለዚ ኣነ ንስኹም፣ በዓል ዮናስ መሎም እቶም ካልእ ከምኡ ዝመሰሉ ዝያዳ በርክቶ ከፍለ ኣብዚ ገዛና ከዓ ብፍላይ ከዓ ቃኘው ዘሎ ስንኩላን ከዓ ብዙሕ ታሪክ ተዘሎ ዋርሳይ በሎ ካልእ በሎ ተዘሪብሎም ዘይፈልጡ ኣለዉ። ፍጹም ተገሊጹ ዘይፈልጥ ኣሎ። ኣዝዮም ከመይ ገይሮም ሓሊፎሞ ናይ ትፈልጥና። ስለዚ ናብ ከምኡ፣ ክተተኩሩ ኣለኩም። ዝያዳ ንኩልኩም፣ ንኩሉ መንእሰይ ከዓ ሃገር ሃገር ሕድሪ እያ፣ ሃገር ሃገር ስዋኣት እያ። እዚ ሓደራ ኩሉ ሰብ፣ ንርሑስ በዓል መበል 32 ስርሒት ፈንቅል። ኣሜልና። ብምኽንያት ዝኽሪ መበል 32 ዓመት መስተንክራዊ ስርሒት ፈንቅል ኣብዚ ንዛዝም ኣሎና። ኣብዚ ክልተ ክፋል ተረኺቦም ዝኽርታቶም ዘካፈሉና፣ ተጋደልቲ እያሱ ለምለም መዝገበ፣ ወዲ ለምለም፣ ተጋዳላይ የማነ ተኽለ በራኺ ወዲ ማይ ዓይኒ፣ ተጋዳላይ ክብረ ኣብ ጀናይ ወዲ ጀናይ፣ ተጋዳላይ ወልደ ሚካኤል ተኽለ ጊዮርጊስ፣ ተብተብ፣ ከምኡውን ተጋዳላይ ቴድሮስ ተኽለ ባሕርያ ብስም ኤሪትሪያን ሚድያ ኔትወርክ ነመስግነኩም። ክብረት ይሃበልና። ርሑስ በዓል መበል 32 ስርሒት ፈንቅል ከዓ ይግበረና ንብል። ኣዚና ነመስግን። እቲ ርእሲ ጓይላ ሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለ ድቕድቕ ርእሲ ምድሪ ኣጋ።